እግዚአብሔር እንደገና ዕድል ስለዝሃበና ኣብ ቅድሚኡ ደው ኢልና ስሙን ክንጽውዕ ቃሉን ክንሰምዕ ስሙን ክንጽውዕ ዕድል ስለዝሃበና ስሙ ይኽበር። እንደገና ሎም ምሸት ብጸሎት ክንጅምር ኢና። እግዚአብሔር መንፈስ ቅዱስ ኣብ ማእኸልና ብምልኣት ክመላለስ ፈቃዱ ክፍጸም ክንጽሊ ኢና። ብጸሎት ፕሮግራምና ክንጅምር ኢና። ቅዱስ እግዚአብሔር ኣምላኽ ካብ ዘለዓለም ንዘለዓለም ዝመስለካ የለን፣ ዝወዳደረካ የለን። ንስኻ ዘለዓለማውን ህያውን ጻድቕን ዝኾንካ ቅዱስ እግዚአብሔር ምሕረትካን ሳህልኻን ስለ ዝበዛሓልና ብህይወት ንነብር ኣለና። ባእኻ እውን ንወሳወስ ተባሂሉ ከም ዝተጻሓፈ ቅዱስ እግዚአብሔር በዛ ምሸት እዚኣ ቃልካን መንፈስካን ኣብ ማእኸልና ብምልኣት ክፈስስ ንጽልይ ኣለና። እቲ ዘለዓለማዊ ክብርኻን ጸጋኻን ብምልኣት ይፍሰስ። ቅዱስ እግዚአብሔር ናትካ በረኸት ረድኤት ምልኣተ መንፈስ ቅዱስ ብሓይሊ ይኹን። እቲ ናትካ ሰናይ ሓሳብን ፈቓድን ኣብ ማሕበርካ ብደምካ ዝተዓደገ ህዝቢ ብመንፈስካ ዝተሓተመ ህዝቢ ብጸጋኻን ብቓልካን ብመንፈስካን እንደገና ህይወት ክሕደስ መንፈስካ ድማ ቅዱስ እግዚአብሔር ብኽብሪ ክግለጽ ብውሽጥን ብደገን ዝከታተሉ ዘበሉ ሰባት ኩሎም ቅዱስ እግዚአብሔር ብቓልካን ብመንፈስካን ጌርካ ከምቲ ዘድልዮም ጌርካ ትህብ ንስኻ ኢኻ እሞ መንፈስ ቅዱስ ጌርካ ክትህቦም ንጽልይ ኣለና። ንኹሉ ክትበጽሕ ትኽእል ኣብ ኩሉ ቦታ ብሓንሳብ ትርከብ ንስኻ ጥራይ ኢኻ እሞ ቅዱስ እግዚአብሔር ኣብ ኩሉ ቦታ ኢድካ ክዝርጋሕ መንፈስ ቅዱስ ኣብ ኩሉ ቦታ ክትበጽሕ እስኻ ኩሉ ክትገብር ንዓኻ ሓሊፍና ንህበካ ኣለና። ንዛ ምሸት እዚኣ ቅዱስ እግዚአብሔር ሓሊፍና ንህበካ ኣለና። ቃልካ መንፈስ ቅዱስን ብሓይልን ይገለጽ። ክብርን ምስጋናን ንዓኻ ይኹን። ምኽሪ ጸልማት ምኽሪ ኣጋንንቲ ምኽሪ ዲያብሎስ በኢየሱስ ክርስቶስ ስም ዝፈረሰ ይኹን። እቲ ናትካ ህያው እቲ ናትካ ዘለዓለማዊ ዝኾነ ክብሪ ኣብ ማእኸልና ይፍሰስ። ጸጋ መንፈስካ ብምልኣት ይገለጽ በጌታ በኢየሱስ ክርስቶስ ስም። እቲ ናትካ ዝኾነ ቃል እቲ ናትካ ዝኾነ መንፈስ እቲ ናትካ ዝኾነ ሓይሊ ብምልኣት ቅዱስ እግዚአብሔር ይገለጽ። እቲ ናትካ ዝኾነ ይሕለፍ ቅዱስ እግዚአብሔር በኢየሱስ ክርስቶስ ስም። እቲ ናትካ ዝኾነ ነገር ኩሉ መንፈስ ቅዱስ ክግለጽ ንጽልይ ኣለና። እቲ ናትካ ዝኾነ ነገር ኩሉ እስኻ ብምልኣት ተቆጻጺርካ ክትገብሮ መንፈስ ቅዱስ ሓይሊ ክትገልጾ ቅዱስ እግዚአብሔር ንጽልይ ኣለና። ንበረኸት ዝኸውን ቃል ንፈውስ ዝኸውን ቃል ንምጽንናዕ ዝኸውን ቃል ቅዱስ እግዚአብሔር ኣምላኽ ኣብዛ ምሸት እዚኣ ክትገብረልና ንጽልይ ኣለና። ቅዱስ እግዚአብሔር ማእሰርቲ ዝፈትሕ ቃል ቅዱስ እግዚአብሔር ይዕንት ልቢ ዘብርህ ቃል በመንፈስ ቅዱስ ክመጽአልና ንጽልይ ኣለና። ቅዱስ እግዚአብሔር ቃልካ ህያው እሞ ቃልካ ቅዱስ እግዚአብሔር በመንፈስ ቅዱስ ክበርህ ቅዱስ እግዚአብሔር ንህያው ቃልካ ዘመጽእ አፉ ክኸፍት ከሎ ትናትካ ህያው ቃል መንፈስ ቅዱስ ክግለጽ ይዕንት ልቡ ክበርህ ትናትካ ዝኾነ ሰማያዊ ነገር ቅዱስ እግዚአብሔር ክግለጽ ትናትካ ዝኾነ ብርሃን ክበርህ ቅዱስ እግዚአብሔር ህያውነትካ መንፈስ ቅዱስ ኣብታ ቅድስቲ ማሕበርካ ብቃልን ብመንፈስን ብጸጋ ክብርን ክግለጽ ኦ ቅዱስ እግዚአብሔር ኣብ ማሕበርካ ብቃልካ ኪዳን ብመንፈስ ቅዱስ ክብሪ ኣብ ቅድሜኻ ደው ኢልና ቅዱስ እግዚአብሔር ንልምነካ ኣለና። እስኻ ዘለዓለማዊ ህያው ዝኾንካ ንጉስ እስኻ ዘለዓለማዊ ህያው ዝኾንካ ኣምላኽ ክብርኻ መንፈስካ ሓይልኻ ብምልኣት ብሓይሊ ብኽብሪ ቅዱስ እግዚአብሔር ክግለጽ ንጽልይ ኣለና። ኣብዛ ማሕበር እዚኣ ቅዱስ እግዚአብሔር እቲ ናትካ ህያው ፈቓድ እቲ ናትካ ህያው ክብሪ እቲ ህያው ናትካ ሞገስ ጸጋኻን ክብርኻን ሓይልኻን ብምልኣት ክፈስስ ንጽልይ ኣለና። ቅዱስ እግዚአብሔር ኦ ቅዱስ ኣምላኽ ኦ ቅዱስ እግዚአብሔር ኦ ሓያል እግዚአብሔር ሓይልኻ ብምልኣትን መንፈስ ቅዱስ ሓይልን ቃልካ ብመንፈስን ብሓይልን ክግለጽ ብኽብርን ብሞገስን ክግለጽ ቅዱስ እግዚአብሔር ንጽልይ ኣለና። ኦ ኢየሱስ ተባረኽ። ክብሪ ንህበካ ኣለና። ምስጋና ንህበካ ኣለና። ኣምልኾ ንህበካ ኣለና።
اتناتك هياونت اتناتك زل علماونت اتناتك خبري اتناتك تصقا اتناتك حيلي اتناتك منفس اتناتك مقلاه بمنفس قدوس حيلي كون نصلي علينا اتناتك حقኛ منفس اتناتك حقኛ قال قدوس ኢየሱስ መንፈስ ቅዱስ ትገልጸልና በመልአት ቅዱስ ኢየሱስ ናትካ ክብሪ ክፈስስ ካብ ክብሪ ናብ ክብሪ ክትሰጋግረና ካብ ኃይል ናብ ኃይል ክትሰጋግረና መልአትካ በረኸትካ ቅዱስ እግዚአብሔር ናይ ጸጋ በረኸትካ ናይ ቃልካ በረኸት ናይ መንፈስ ቅዱስ መልአት በረኸት በመንፈስ ኃይልኻ ክግለጽ በኢየሱስ ክርስቶስም ቅዱስ እግዚአብሔር ንጽልያለና ቅዱስ እግዚአብሔር ክብርኻ ሞገስካ ኃይልኻ መልአትካ በኢየሱስ ክርስቶስም ይፍሰስ ንበላለና አማዕበርካ ይፍሰስ አብ ኪዳንካ አስተጸውዖ ሽምካ አስተጸውዕሉ ማሕበር እቲ ህያው ሽምካ መንፈስ ቅዱስ ክግለጽ ፈውስ ኸውን ማእሰር ትፍታሕ ሕዙናት ክጽናንዑ ቅዱስ እግዚአብሔር ልቦም ዝተሰበረ ክፍወስ የዕንች ልቦም ዝዓወረ ክበርህ ኦ ቅዱስ ኢየሱስ መንፈስ ቅዱስ ብትናትካ ኪዳን ኃይሊ በኽብር መንፈስ ክኸውን ንጽልያለና ኦ ኢየሱስ ክርስቶስ ንስኻ ሕያው ኢኻ እሞ ክትገብሮ ትኽእል ሕያው አምላኽ ኢኻ ከም ቃልካ ከም ኪዳንካ ኩሉ ትገብር ንስኻ ኢኻ እሞ እቲ ሕያው መንፈስካ እቲ ሕያው ክብርኻ እቲ ሕያው ኪዳንካ በመልአት ይገለጽ እቲ ናይ መንፈስ ቅዱስ ኪዳን እቲ ናይ ሕያው ኪዳንካ ቅዱስ ኢየሱስ ክልተ ሰለስተ ሰባት ኣብ ዘለዎ ቦታ ኣነ ኣብኡ ይርከብ ከም ዝበልካ በመልአት መንፈስ ቅዱስ መልአት በኽብሪ ብጸጋ መልአት ክትግለጽ ንጽልያለና ኦ ኢየሱስ ክርስቶስ እስኻ ሕያው ኢኻ እሞ ከም ኪዳንካ ከም መንፈስካ ምኽሪ ክትገብር ንጽልያለና ኢየሱስ ክርስቶስ ክብርን ምስጋናን ውዳሰን አምልኾን ንዓኻ ንህባለና ተሪፉ ዘሎ ጊዜ ተረከብ በክብር ወድኻ በኢየሱስ ክርስቶስ ስም አሜን። እንደገና ክንጽልይና እንዳመስገና ክንጽልይና እግዚአብሔር አምላኽ ጸሎት ሰሚዑ ድማ ዝምልስ አምላኽ እዩ። ዘለዓለማውን ጻድቅን ዝኾነ ቅዱስ እግዚአብሔር ጸሎት ይሰሚዑ ሰሚዑ ድማ ይምልስ እዩ። ንህይወትና ንውልቅና ይኹን ብዛዕባ ማሕበር ብዛዕባ ሃገር ብዛዕባ ህዝቢ ንጽልየሉ ጸሎታት ሙሉ እግዚአብሔር ይቅበሎ እዩ ይሰምዖ እዩ ሰሚዑ ድማ ዝምልስ አምላኽ እዩ። ብዛዕባ ድማ ነብረላ ሃገራ አሜሪካ ድማ ክንጽልይና ሎም ምሸት እንደገና ካብ ቃል አምላኽ አንቢበ እንደገና ክንጽልይና ምዕራፍ 2 ቀዳማይ ጢሞቴዎስ ምዕራፍ 2 ካብ ቁጽሪ 1 ከም ዝብል እምበኣር ቅድሚ ኩሉ ምህለላ ጸሎት ምምላድ ምስጋና ምእንቲ ኩሉ ሰብ ክግበር እምዕዳ ኣለኹ መንፈሳውነትን ብኽብርን ህዱኡን ሰላማውን ዝኾነ ህይወትን ምእንቲ ክንነብር ከዓ ምእንቲ ኩሎም ነገስታትን ሰበስልጣንን ጸሎት ይገበር። እዚ ኣብ ቅድሚ እቲ መድሓኒና ዝኾነ አምላኽ ሰናይን ዘሐጉስን እዩ። ንሱ ኩሉ ሰብ ክድሕንን ናብ ፍልጠት ሓቂ ክመጽእን እዩ ዝፈቱ። አምላኽ ሓደ እዩ። እቲ ኣብ መንጎ አምላኽን ሰብን ዘሎ መተዓረቀ ድማ ሓደ እዩ። ንሱ ከዓ እቲ ሰብ ዝኾነ ክርስቶስ ኢየሱስ እዩ። ንሱ ኣብ ክንዲ ኩሉ ሰብ ገዛ ርእሱ በጃ የሕሊፉ ሃበ። እዚ ከዓ ጊዜኡ ምስ በጽሐ አምላኽ ኩሉ ክድሕን ከም ዝደሊ ምስክር እዩ። ኣነ ከዓ ነህዛብ ሓቅን እምነትን ምእንቲ ኸምህር ሓቂ እዛረብ ኣለኹ ኣሕሱኒ ሰባኽን ሃዋርያን ኮይነ ተሾምኩ። ኩሎም ሰብኡት ካብ ባእስን ክትዕን ርሒቆም ኣብ ኩሉ ስፍራ ቅዱሳን ኣዳው ኣልዒሎም ክጽልዩ እደሊ ኣለኹ። ኩሎም
ሰብኡት ካብ ባእስን ክትዕን ርሒቆም ኣብ ኩሉ ስፍራን ቅዱሳን ኣእዳዎም ኣልዒሎም ክጽልዩ እደሊ ኣለኹ። ስለዚ ኩላትና ኣብ ዘለናዮ ቦታ ኮይና ኣወዳት ሰብኡት ኣዋልድ ክንጽልይና ማለት እዩ። ኣዴታት ክንጽልይና ኣብ ዘለናዮ ቦታ ኮይና እግዚአብሔር እዛ ነብረላ ምድሪ ኣሜሪካ እግዚአብሔር ኢዱ ክዝርግሕ ኣብ ቅድሜና እንደገና ኢሌክሽን አሎ ምርጫ አሎ እግዚአብሔር ኢዱ አቡ ክሕልፍ ፍቃዱ ክኸውን ክንጽልይ ብዛዕባ ነፍስና ኢልና ኢና ንጽልይ ብዛዕባ ቶም መራሕቲ ኢልና ጥራይ ኣይኮነን ብዛዕባ ነፍስና ብሰላም ምእንቲ ክንነብር ህዱእ ብዝኾነ መንፈስ ንኽንነብር ብኽቡርን ብመንፈሳዊ ህይወት ንኽንነብር ኢና ንጽልይ። ስለዚ ክንጽልይና ማለት እዩ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ፍቃዱ ክገብር እግዚአብሔር ሓሳቡ ኣብዛ ምድሪ እዚኣ ክፍጸም ቅዱስ እግዚአብሔር ድላዩ ክገብር ዝኽእል ኣምላኽ እዩ እሞ ፍቃዱ ክገብር እቲ ናቱ ሓሳብ ቅዱስ እግዚአብሔር ክገብር ነገስታት ንሰበስልጣን ንኽንጽልይ ፍቃድ ኣምላኽ እዩ። ንሕና እውን ብህዱእን ብሰላማዊ መንፈስ ክንነብር ስለዚ ክንጽልይና ማለት እዩ። ናይ ዲሞክራት ናይ ሪፐብሊካን ጉዳይ ኣይኮነን መጽሓፍ ቅዱሳዊ ትእዛዝ ስለ ዝኾነ ኢና ንጽልይ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። እንደገና ድማ ነብረላ ምድሪ ስለ ዝኾነት ተተናዊፃ ክንናወፂና ማለት እዩ። ሰላም ተኾይና ድማ ብሰላም ክንነብር ኢና። ስለዚ ብዛዕባ ሰላም ክንጽልይ ኣለና ማለት እዩ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ካብ ዘለዓለም ንዘለዓለም ሕያው ዝኾነ ጎይታ ዘለዓለማውነቱ ክሓልፍ ኣብቲ ኢሌክሽን ክሓልፍ ኣብቲ ፕሬዚዳንሻል ምርጫ እግዚአብሔር ክሓልፍ ኣብ ሴኔት ኣብ ሃውስ ኣብ ዋይት ሃውስ ኣብ ሪፕሬዘንታቲቭ ኣብ ኩሉ ክሓልፍ እግዚአብሔር ክንጽልይ ይግባእ እዩ። ክንጽልይ እግዚአብሔር ፍቃዱ ክገብር እዛ ምድሪ እዚኣ እግዚአብሔር ኢዱ ክሓልፍ እግዚአብሔር ኣምላኽ ናይ ነገስታት ልቢ ኣብ ኢዱ እዩ ዝብል ናብ ዝደልዮ ከዘንብሎ ይኽእል እዩ። ናይ ሰብ ልቢ ኣብ ኢድ ኣምላኽ ጥራይ እዩ ዘሎ። ስለዚ ክንጽልይና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ክንጽልይና ሃሌሉያ። ኢየሱስ ክርስቶስ ፍቃድካ ክፍጽም ሓሳብካ ክፍጽም ትናትካ ዘለዓለማዊ ሓሳብ ክፍጽም ትናትካ ዘለዓለማዊ ኣጀንዳ ክፍጽም ትናትካ ዘለዓለማዊ ፍቃድ ክፍጽም ኢየሱስ ክርስቶስ ሃሌሉያ እንዳማለድና ክንጽልይና ጸሎት ምህለላ ጸሎት ምምላድ ምስጋና ይብላሎ ምእንቲ ኩሉ ሰብ ክግበር ምዕዳ ኣለኹ መንፈሳውነትን ብኽቡርን ህዱእን ሰላማውን ዝኾነ ህይወት ምእንቲ ክንነብር ከዓ ምእንቲ ኩሎም ነገስታት ሰበስልጣን ጸሎት ይገበር እዚ ብመጽሓፍ ቅዱስ ህዱእ ብዝኾነ መንፈስ ንኽንነብር ሰላማዊ ብዝኾነ መንፈስ ንኽንነብር ሃሌሉያ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ምህለላን ምምላድን እግዚአብሔር ሰማዕ ኣምላኽ እዩ እሞ ልብና ናብኡ ነፍስስ እግዚአብሔር ሰማዕ ኣምላኽ እዩ። ፍቃዱ ክኸውን እግዚአብሔር ነዛ ምድሪ እዚኣ ነዛ ነብረላ መሬት ፍቃዱ ክፍጸም ሓሳቡ ክፍጸም ቅዱስ እግዚአብሔር ፍቃዱ ክገብር ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ቅዱስ እግዚአብሔር ፍቃድካ ክትገብር ኢድካ ክትዝርጋሕ ኣብዛ ነብረላ መሬት ቅዱስ እግዚአብሔር እቲ ናትካ ዘለዓለማዊ ሓሳብ ክፍጸም እቲ ናትካ ዘለዓለማዊ ኪዳን ክፍጸም እቲ ንስኻ ክትገብሮ ትደሊ ሁሉ ቅዱስ እግዚአብሔር ክትገብሮ
ኣብ ቅድሚኻ ሎም ምሸት ብጸሎት ቀሪብና ንጽልይ ኣለና ኦ ቅዱስ እግዚአብሔር ኣምላኽ ዘለዓለማውነትካ ሕያውነትካ ንኹሉ ትቆጻጽር ንኹሉ ትኽእል ኣብ ኩሉ ቦታ ብሓንሳብ ትርከብ ሕያው ዘለዓለማውን ዝኾንካ ኣምላኽ ንዓኻ ሓሊፍና ንህብ ኣለና ኩሉ ንዓኻ ሓሊፍና ንህበካ ኣለና ቅዱስ እግዚአብሔር ንኹሉ ተቆጻጽሮ ንኹሉ ግዝኣዮ ቅዱስ እግዚአብሔር ንኹሉ ቅዱስ እግዚአብሔር ክትቆጻጽር ትፍቃድካ ክፍጸም ቅዱስ እግዚአብሔር ኣምላኽ ንሰበ ስልጣን ንመራሕቲ ቅዱስ እግዚአብሔር ንሴኔት ንሃውስ ንዓኻ ሓሊፍና ንህብ ኣለና ንፔንታጎን ንዓኻ ሓሊፍና ንህበካ ኣለና ቅዱስ እግዚአብሔር ኩሉ ክትቆጻጽሮ ኩሉ ክትገዝኦ ቅዱስ እግዚአብሔር እስኻ ክትሓልፎ ቅዱስ እግዚአብሔር ኣምላኽ ኦ ሰማያዊ ጻድቕ ዝኾንካ ቅዱስ እግዚአብሔር ንስኻ ኩሉ ትኽእል ኩሉ ትቆጻጽር ብልዑላውነትካ ንኹሉ ትገዝእ ናይ ነገስታት ንጉስ ናይ ጎይቶት ጎይታ ዝኾንካ ቅዱስ እግዚአብሔር ንኹሉ ክትቆጻጽር ፍቃድካ ክፍጸም ቅዱስ እግዚአብሔር እትናትካ ሓሳብ ክፍጸም ቅዱስ እግዚአብሔር እትናትካ አጀንዳ ክፍጸም ቅዱስ እግዚአብሔር ሎምሸት ናባኻ ብጸሎት ቀሪብና ኣለና ቅዱስ እግዚአብሔር ፍቃድናትካ ይኹን ቅዱስ እግዚአብሔር ሓሳብናትካ ይኹን ቅዱስ እግዚአብሔር እትናትካ አጀንዳ እትናትካ ዘለዓለማዊ ፍቃድ ክፍጸም ኦ ቅዱስ እግዚአብሔር መንፈስ ቅዱስ ኃይልን ብጸጋ ክብሪ ንኹሉ ምድሪ ዘላ ትቆጻጸር ኣምላኽ ንስኻ ኢኻ እሞ ቅዱስ እግዚአብሔር ኣምላኽ እስኻ እስትንፋሰ ስጋ ዝለበሰ ሁሉ ትቆጻጸር እስትንፋሰ ስጋ ዝለበሰ ሁሉ ትመልኽን ትገዝእን ትመርሕን ኣምላኽ ንስኻ ኢኻ እሞ ቅዱስ እግዚአብሔር ክትሓልፍ ሰላም ክኾነልና ቅሳነት ክኾነልና ቅዱስ እግዚአብሔር ንጽልይ ኣለና ቅዱስ እግዚአብሔር እትናትካ ናይ ሰላም መንፈስ እትናትካ ዘለዓለማዊ ሓሳብ ክፍጸም ሃሌሉያ ኢየሱስ ክርስቶስ ንጽልይ ኣለና ሰላምካ ክበዝሕ እትናትካ ዕረፍቲ ክበዝሕ እትናትካ ዝኾነ ነገር ክፍጸም ቅዱስ እግዚአብሔር ንጽልይ ኣለና ቅዱስ እግዚአብሔር ኣብዛ ዘለና ምድሪ ኣብዛ ዘለና ሃገር ኣብዛ ዘለና ቅዱስ እግዚአብሔር ከተማ ናትካ ሰላም ናትካ በረኸት ናትካ ዕረፍቲ ክኸውን ቅዱስ እግዚአብሔር ንጽልይ ኣለና ናትካ ሰላም ይፍሰስ ናትካ ዕረፍቲ ይፍሰስ ቅዱስ እግዚአብሔር ኣምላኽ እትናትካ ሓሳብ ይፈጸም እትናትካ አጀንዳ ይፈጸም እትናትካ ፕሮግራም ይፈጸም ቅዱስ እግዚአብሔር ንጽልይ ኣለና ዘለዓለማዊ ኣምላኽ ጻድቕ ዝኾንካ ኣምላኽ እትናትካ ፍቃድ እትናትካ ብርሃን እትናትካ ዘለዓለማውነት ቅዱስ እግዚአብሔር ኣብዛ ምድሪ እዚኣ ይገለጽ ቅዱስ እግዚአብሔር ጸልማት ይቀንጠጥ ቅዱስ እግዚአብሔር ክፍኣት ይቀንጠጥ ቅዱስ እግዚአብሔር ጸልማት ቅዱስ እግዚአብሔር እስኻ ክትገልሆ ብብርሃን ንጸልማት ብብርሃን ትገልህ ኣምላኽ እሞ ቅዱስ እግዚአብሔር ንትስተሰወረ ናብ ብርሃን ተውፅእ ቅዱስ እግዚአብሔር ንጸልማት ትገልህ ኃይሊ ጸልማት ትገነህ መንፈስ ቅዱስ ኃይሊ ንስኻ ኢኻ እሞ ቅዱስ እግዚአብሔር ኦ ቅዱስ እግዚአብሔር እትናትካ አጀንዳ እትናትካ ፈቃድ እትናትካ ፕሮግራም ክፍጸም ንጽልይ ኣለና እግዚአብሔር እትናትካ ዝኾነ ኩሉ ይፈጸም እትናትካ ዝኾነ ሁሉ ቅዱስ እግዚአብሔር ምድሪ ይውረሳ ንምድሪ ይውረሳ ቅዱስ እግዚአብሔር እትናትካ አጀንዳ ይውረሳ እትናትካ ፕሮግራም ይውረሳ ቅዱስ እግዚአብሔር ኣምላኽ ዘለዓለማዊ ጻድቕ ዝኾንካ ንስኻ ሕያው ኣምላኽ እሞ እትናትካ ፍቃድ ኣብዛ ምድሪ እዚኣ ይፈጸም ኣብዛ ነብረላ ምድሪ እዚኣ ይፈጸም ቅዱስ እግዚአብሔር እትናትካ አጀንዳ ይፈጸም እትናትካ ፕሮግራም ይፈጸም ቅዱስ እግዚአብሔር ፍጻሜ ትህቦ ንነገራት ንስኻ ኢኻ እሞ ንነገራት ፍጻሜ ትህብ ንነገራት መዕለብ ትገብር ቅዱስ እግዚአብሔር ንስኻ ኢኻ እሞ መዕለብ ትገብረሉ ንስኻ ኢኻ ንኹሉ ብስልጣንካ ትቆጻጸር ንኹሉ ግዝኣት ምድሪ ቅዱስ እግዚአብሔር ከም ፍቃድካ ትመርሕ ንስኻ ኢኻ እሞ ቅዱስ እግዚአብሔር ፍቃድካ ክፍጸም አጀንዳካ ክፍጸም ፕሮግራምካ ክፍጸም ሃያል ዝኾንካ ቅዱስ እግዚአብሔር ናይ ነገስታት ንጉስ ናይ ጎይቶት ጎይታ ዝኾንካ ቅዱስ እግዚአብሔር ፍቃድካ ይፈጸም
أجندة يفتصم بروغرام كيفتصم قدوس እግዚአብሔር اتزبل كايو اتزعلم كايو قدوس እግዚአብሔር اتناتك خبر زهون نجر يفتصم او قدوس እግዚአብሔር فقارك بسماي كم زهونه كم ودما ام مدري يفتصم እግዚአብሔር ابزا مدري النبر الله يفتصم فقارك يهون قدوس እግዚአብሔር بجيتا بيسوس كريستوس اتنات كازل علماو أجندة اتنات كازل علماو فقاد اتنات كان زل علماو زخون مغري يفتسم هاللويا تقبرو كله تقبر أملاخها كله تفتسم أملاخها قدوس እግዚአብሔር أملاخ ناي نجستات نجوس ناي قويتوت قويتا نسخاها ناواج بأواج تقلبت نسخات رايها قدوس እግዚአብሔር كله تخيل نبها بصلوت بشمكا قدوس እግዚአብሔር قريمنا لنا مو صلوتنا تسمع سمعها تملس قويتا اخامو كم تقبرو اميننا قدوس እግዚአብሔር نصلي يالنا تمسكن سمكا يخبر كابزل عالم نزل عالم سمكا يخبر እንደገና ተቃል መሊሴ ከንበባዬ مبار قدم كله مهللا صلوت مملات مسغانا مانتو كل سب كجبر امعدالخو منفساونتن بخبرن هدؤن سلاماون زخونه هيوت مانت خنبر كا مانتو كله منغستاتن سب سلطانن صلوت يجبر زي اب قدمي اتي مدحانينا زخونه املاح سناين زحقوسنيو نسو كل سب كدحنن نافلطت حق خمصنيو زفتو املاح حديو اتي امنغو املاخن سبن زلو متعارق دما حديو نسو خا ات سب زخونه كريستوس يسوسيو نسو اب كند كل سب غزار اسو بجا يحلفو هابه زخا غزيو مسبصحه املاح كله خدحن كم زدلي مسكريو أنا خاء نزاب حقن أمنتم أنت خمهر حقي الزارب الله أحسوني صباحن هواريان كوينة تشومكو كلهم سبؤت كاب بأسن كتن رحقهم أب كله سفرة قدوسان أدوام العلوم كتصليو أدلي الله جابر مسكن دعنا أمسكنا عند أمسكنا خنصلينا مسكنا صليناينا عندنا رما خنا مسكنوينا نتزل عالماوي هي عوزخونا أملاخ مسكنا زقبؤو كابزل عالم نزل عالم مسكنا زقبؤو بمسكنا زخبره بمسكنا كابزل عالم نزل عالم زنجسه ببركتن بمسكنان استمل أقويتا هاللويا نعو كبرن مسكنان وداسن هاللويا كبري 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 غنبوينا نتزل عالماوي أملاخ نتهياو أملاخ بمسكنان بخبرن استمل أقويتا خنمسكنينا هاللويا ببركتن بمسكنان استمل أنجوس ناي نجستات نجوس ناي قويتوت قويتا هاللويا توم إسران بعتن كانت السمايات سجدلو قويتا قدوس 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 كبرن وداسن مسكانا عملوه يقبع كايو اسخا تحرير كايها انت هيا وغنشل اندابلو زمسكنو كنمسكنو انا هاللويا نتمعتم زفتح استقبو زوسد نسطرايو كنمسكنو انا هاللويا يسوس تمسكن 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 هو تمسكن كنبلوينا تمسكن سمكا يخبر كابزل عالم نزل عالم هي ويتا اخامو نمسكنك كالنا يقبعك كاي مسكانا نتمصحف كتوسد استقبعك كان السخا اخامو نتمعتم كتفتح استقبعك كان السخا اخامو تعاريد كايها يسوس كريستوس كاب نجد كاب قنقوا كاب وغن كاب عليت نبوها منغست كانات كهونو بدمكا عديكا اخامو مسكانا يقبعك كايو هاللويا كبرن مسكانا يقبعك ناي نجستات نجوس كبرن مسكانا ناي قويتوت قويتا يسوس كريستوس كبرن مسكانا عملو هو يقبعك كبري يقبعك وداسة يقبعك
ናይ ነገስታት ንጉስ ናይ ጎይቶት ጎይታ ሃሌሉያ ክብሪ ይግባእካ ምስጋና ይግባእካ ውዳሴ ይግባእካ አምልኾ ይግባእካ ንስኻ ሕያው ኢኻ ንስኻ ዘለዓለማዊ ኢኻ ንስኻ ክቡር ጎይታ ኢኻ ካብ ዘለዓለም ንዘለዓለም ሃሌሉያ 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 ክብሪ ንዓኻ ምስጋና ንዓኻ ውዳሴ ንዓኻ አምልኾ ንዓኻ ናይ ነገስታት ንጉስ ኢየሱስ ክርስቶስ ናይ ጎይቶት ጎይታ ክብሪ ይግባእካ ውዳሴ ይግባእካ አምልኾ ይግባእካ ስግደት ይግባእካ ውዳሴ ይግባእካ ክብር ንብለካ ለና ኢየሱስ ክርስቶስ ንገስ ንብለካ ለና ብሰማይ ንጉስ ኢኻ ኣብ ምድሪ ናይ ነገስታት ንጉስ ዝኾንካ ኢየሱስ ክርስቶስ ክብር ንብለካ ለና ናይ ነገስታት ንጉስ ናይ ጎይቶት ጎይታ ክብር ተመስገን ሃሌሉያ ውዳሴ ንዓኻ ሃሌሉያ ክብሪ ንዓኻ አምልኾ ንዓኻ ዕልልታ ንዓኻ ኢየሱስ ክርስቶስ ጎይታ ኢኻ እሞ ክብር ተመስገን ሃሌሉያ ተመስገን ካብ ዘለዓለም ንዘለዓለም ካብ ዘለዓለም ንዘለዓለም ንገስ ካብ ዘለዓለም ንዘለዓለም ክብር ካብ ዘለዓለም ንዘለዓለም ተወደስ ሃሌሉያ ይግባእካ እዩ ውዳሴ ይግባእካ እዩ አምልኾ ይግባእካ እዩ ምስጋና ይግባእካ እዩ ንሕና እውን ክብሪ ንህበካ ካብ ዘለዓለም ንዘለዓለም ክብር ካብ ዘለዓለም ንዘለዓለም ንገስ ካብ ዘለዓለም ንዘለዓለም ሃሌሉያ ክትከብር ዝግባእካ ዝተዓረድካ ገንሸል ኢየሱስ ክርስቶስ ነመስግነካ ለና ሃሌሉያ ክብር ንብለካ ለና ምስጋና ንህበካ ለና ውዳሴ ንህበካ ለና ተሪፉ ዘሎ ምሸት ንዓሓፍና ንህብ ብቃልካን ብመንፈስካን ብሓይልኻን ብኽብርኻን ምሳና ስለ ዘለኻ ክብሪ ንህበካ ለና ምስጋና ንህበካ ለና ውዳሴ ንህበካ ለና ክብሪ ሁሉ ንዓኻ ይኹን አሜን ኢየሱስ ክርስቶስ ጎይታ እዩ ሃሌሉያ ኢየሱስ ክርስቶስ ጎይታ እዩ ሃሌሉያ ክብሪ ንዑ ይኹን ሃሌሉያ ነቲ ዘድሓነና ኢየሱስ ዋጋ ዝኸፈለልና ክብሪ ንዓኻ ይኹን ጎይታ ሃሌሉያ ኩሉ ክብሪ ንስኻ ውሰዶ ሕጂ እውን ንስኻ ውሰዶ እግዚአብሔር አቦ ሃሌሉያ ይግባእካ እዩ ጎይታ ተመስገን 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 ጎይታ ተመስገን ኩሉ ካባኻ እዩ ኮይኑ ክብሪ ኩሉ ንዓኻ ይኹን In the mighty name of Jesus ጸለና ኢየሱስ ጎይታ እዩ ሃሌሉያ ተማልን ሎምን ንዘል ዓለም ንሱ በይኑ ህያው እዩ ሎማዓንቲ ድማ ሃሌሉያ ሓቅታት ቃል እግዚአብሔር ዝብል እሕዘ መጽ ዘለኹ ወይ ድማ ናይ እግዚአብሔር ቃል ከመይና ንርድኦ ብኸመይና ንርድኦ ናይ እግዚአብሔር ቃል ርድኢትና ኣብ ናይ እግዚአብሔር ቃል ከመይ እዩ ዝብል حساب حزمت إزله زابير مسكن يسوع قويتايو هاليلويا كاب قال أملاخ نريا قال أي ملأخت بيتروس هاليلويا هاليلويا قال أي ملأخت بيتروس معرف حاده هاليلويا عسر شعتن سقع سران حدا ندلهم رأينا أزيوز أنا قال تنبيت كألونا مدري خساع زوجه كخوب صباحون قبل بخوم كساع زوات أبتصرفات المات كم زبره مبرهتي جركم أنت أستبهلكم له سنة يتجبروا لهم كل صحف تنبيت ترجمو خبر أسو خمسة كونه قد مخلو زي فلاتو تنبيت سي
ቅዱሳን ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቓድ ሰብ ኣይመፀን ይብለና ማለት እግዚአብሔር ይመስገን ስለዚ ናይ እግዚአብሔር ቃል ናይ መኒ ማለት እዩ ናይ እግዚአብሔር እዩ ኢና ክንርኢ ደሊና ደለና ሕጂ ንርኢ ደሊ ደለሁ ቃል እግዚአብሔር ካብ እግዚአብሔር ይዳ መጽ እምበር ካብ ሰባት ኣይኮነን ካብ ሰባት ኣይኮነን ካብ መንዳ ኣይመጽዩ ከም ሽሙ ካብ እግዚአብሔር እዩ ናይ እግዚአብሔር ቃል ካብ እግዚአብሔር እዩ መጽዩ ሃሌሉያ ካልኣይቲ ጥቕሲ ክንርኢና ማቴዎስ ምዕራፍ 4 ጥቕሲ 4 ክንርኢና ሃሌሉያ ማቴዎስ ወንጌል ማቴዎስ ምዕራፍ 4 ጥቕሲ 4 ሃሌሉያ ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብንጌራ ጥራይ ኣይነብርን ጽሑፍ ኢሉ መለሰሉ እዝን ዲያብሎስ ክፍትኖ ኢየሱስ ክርስቶስ ነዚ እንጀራ ነዘማን ናብ እንጌራ ቀይሮ ምስ በለ እዩ ከም ኢልዎ ማለት እዩ ስለዚ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ኢልዎ ማለት እዩ ስለዚ ካበይ ዝወፅእ ቃል እግዚአብሔር ካብ ኣምላኽ ይወፅእ ማለት እዩ ካብ ኣምላኽ ይወፅእ ስለዚ ምስ ሰብ ምንም ምትእስሳር የብሉን ማለት እዩ ዋንኡ መኒ እግዚአብሔር እዩ ማለት እዩ ስለዚ ቃል እግዚአብሔር እንታይ እዩ ዝጸንዐ እዩ ጽኑዕ ነገር እዩ ማለት እዩ ዝጸንዐ ቃል ትንቢት ኢልና ዘሎ ማለት እዩ ሃሌሉያ ሕጂ ድማ ቃል ኣምላኽ ናብ ቅዱሳን ከም ዝመጸ ክንርኢና ሃሌሉያ ካብ መን ካብ እግዚአብሔር ቃል ናብ ቅዱሳኑ ከም ዝመጸ ስለዚ ቃል እግዚአብሔር ናይ እግዚአብሔር ከም ዝኾነ ንኽንርኢ ክርዳእ ማለት እዩ ሕዝቅኤል 12 ጥቕሲ 21 ክንርኢና ኢና ትንቢት ሕዝቅኤል عسرت خلته تغسي 21 كم زد ما يبلنا كم زبل قال እግዚአብሔር መጸኒ አታወድ ሰብ ኣብ ሃገር እስራኤል ዘመን ይነውሕ ራእይ ዘበለ ሁሉን ይጠፋአሎ ኢልኩም እትምስሉስ እንታይ ምስላው ይውዚ ስለዚህ በሎም ከምዚ ይብላሎ እግዚአብሔር አምላኽ ነዚ ምስላዚ መወዳእታ ገብሮልየ ኣብ እስራኤል ከዓ መሊሶም ኣይክምስልዎን እዮም ንስኻ ግና ዘመን መፈጸምታ ሁሉ ራእይን ይቀርባሎ ኢልካ ደኣ ንከሮም ቃል እግዚአብሔር ካብ መን መጽዩ ሃሌሉያ ከም ዝብል ቃል ካብ መን መጽዩ ናብ ሕዝቅኤል ካብ እግዚአብሔር ከም ዝመጸ ይነግረና ማለት እዩ ትንቢት ኤርምያስ ከዓ ክንርኢና 34 ጥቕሲ 12 ሃሌሉያ ኤርምያስ 34 ትንቢት ኤርምያስ 34 ጥቕሲ 12 ስለዚህ ካብ እግዚአብሔር ከም ዝብል ቃል እግዚአብሔር ናብ መን መጸ ናብ ኤርምያስ መጸ እንታይ መጸ ቃል እግዚአብሔር ካመን ይዝቅበል ዘሎ ካብ እግዚአብሔር ስለዚህ ትንቢትሲ ካብ ሰብ ከም ዘይኮነ ርኢና ያለና ካልኣይ መልእኽቲ ጴጥሮስ ምዕራፍ 1 ካብ 11 ስጋዕ 21 ኮቾ ካብ ሰብ ኣይኮነን ኢልና ማለት ስለዚህ ካብ እግዚአብሔር ናብ ቅዱሳኑ ከም ዝመጸ ሃሌሉያ ስለዚህ ቃል እግዚአብሔር ናይ መንዩ ናይ እግዚአብሔር ማለት እዩ ኩሉ ኻይልና ኣሎ ኣብ ማቴዎስ 4:4 እንታይና ኩሉ ቃል እምበር ኢልና ማለት ስለዚህ እዚ ቃል እዚ ኩሉ ናይ መንዩ ናይ እግዚአብሔር እዩ ስለዚህ ናይዚዩ ምሰብ ምን ተሓሕዞ ዋላ ሓደ የብልናን ማለት እዩ እግዚአብሔር መስገን ሃሌሉያ
لذي قال እግዚአብሔር كأ كبر እዩ قال እግዚአብሔር እንታይ እዩ كبر እዩ ክንሪአይና ክሳዕ ክንደይ ቃል እግዚአብሔር አገዳሲ ምዃኑ ንዓና ንደቂ ሰባት ቃል እግዚአብሔር ኣዝዩ አገዳሲ ከም ዝኾነ ክንሪአይና መዝሙር ዳዊት ሃሌሉያ መዝሙር ዳዊት 139 መዝሙር ዳዊት መዝሙር ዳዊት 139 ጥቕሲ 17 ከምዚ ኢሉ ኣሎ ዳዊት ሃሌሉያ ወአምላኽ ሓሳባትካ ንዓይ ክንደይ ክቡር እዩ ቁፅሩስ ክንደይ ዓብይ እዩ እንተ ቆፀርክዎ ካብ ሕፃ ይበዝሕ እንተ ነቃሕኹ ገና ምሳኸየ ወአምላኽ ንረሲእ ኮታ እንተ ተቐትሎ ኣቱም ደመነኛታት ካባይ ረሓቑ ኢሉ ምስ እግዚኣብሔር ክዘራረብ ከሎ ንሪኦ እንታይ ኢሉ ወአምላኽ ሓሳባትካ ንዓይ ክንደይ ክቡር እዩ ቃሉ ንዓና ተሓሳቡ ማለት እዩ ካብ እግዚኣብሔር ዝመጽእ ነገር ኩሉ ንዓና እንታይ ከም ዝኾነ ይነግረና ኣሎ ክቡር እዩ በቃ ክቡር እዩ ስለዚ ንቃል እግዚኣብሔር ብኻልእ መንገዲ ከረዳእና ንዝመጽእ ሰብ በዚ ቃል አምላኽ መሰረት ከነብል ኣለና ማለት እዩ ሃሌሉያ መዝሙር ዳዊት 119 ጥቕሲ 39 ድማ ንሪኢና ሃሌሉያ መዝሙር ዳዊት 119 መዝሙር ዳዊት 119 ብዛዕባ ቃል እግዚአብሔር ይዛረብ ኩሉ the whole chapter ማለት እዩ ግዜ ጥቕሲ 39 ክሪአይና ሕጂ ፍርድታትካ ሰናይ እሞ ነቲ ዝፈርሆ ፀርፊ ኣርሕቐለይ ፍርድታት እግዚአብሔር እንታይ ይብሎ ኣሎ ሰናይ እዩ በቃ ፍርድታት እግዚአብሔር ሰናይ እዩ ለዚ ቃል እግዚአብሔር እንታይ እዩ ሰናይ ከም ዝኾነ ይነግረና ኣሎ ማለት እዩ ቃል እግዚአብሔር ከዓ ፈውስ እዩ ቃል እግዚአብሔር ፈውስ እዩ ስለዚ ቃል እግዚአብሔር ይቀትል እዩ ከም ዝገብር ይተይሎምና በዚ ቃል አምላኽ መሰረት እቲ ኣራዳዳእና ከነዕርለና ማለት እዩ እዚ ሓቅታት ቃል እግዚአብሔር ኢና ኢልና ደለና ቀንዲ ኣርእስቲ እግዚአብሔር ይመስገን ቃል እግዚአብሔር እንታይ ፈውስ እዩ መዝሙር ዳዊት 107 ጥቕሲ 10 መዝሙር ዳዊት 107 ጥቕሲ 10 ከምዚ ይብል ቃሉ ልኢኹ ኣሕወዮም ካብ ጉድጓዶም ከዓ ኣናገፎም ለና ቃል ልኢኹ እንታይ ገይሩ እግዚአብሔር ኣሕወዮም ለና ስለዚ ቃል አምላኽ እንታይ ይገብር ማለት ይሕውይ ማለት እዩ እግዚአብሔር ይመስገን ቃል ልኢኹ ኣሕወዮም ካብ ጉድጓድ ከዓ ኣናገፎም የናግፍ ይውን ቃል አምላኽ ቃል እግዚአብሔር ስለምንታይ ናይ እግዚአብሔር ስለዝኾነ ማለት እዩ ቃሉ ስለዝኾነ ማለት እዩ ሃሌሉያ ቃል እግዚአብሔር ከዓ ሕጂ ክንሪአይና ሳዕ ክንደይ ሓይሊ ከም ዘለዎ ሃሌሉያ መዝሙር ዳዊት 33 ጥቕሲ 6 ክንሪአይና ናይ ምፍጣር ሓይሊ ከም ዘለዎ ሃሌሉያ መዝሙር ዳዊት 33 ጥቕሲ 6 ኢየሱስ ጎይታ እዩ ሰማያት ብቃል እግዚአብሔር ብዘሎ ሰራዊቱን ብስትንፋስ አፉ ተገብሩ ብለና ማለት እዩ ሰማያት ብምንታይም ተሰሪሖም እንታይም ተፈጢሮም ብቃል እግዚአብሔር መጀመሪያ ኣብ ዘፍጥረቱን ኣለና ሰማይን ምድርን ክፈጥር ከሎ መጀመሪያ ክፈጥር ከሎ እግዚአብሔር በለ ኾነ እንዳበለ ተዛረቦ እንታይ ይገብር ነይሩ ይሰርሕ ነይሩ ማለት እዩ ነጸልማት ብርሃን ይቅይሮ ነይሩ ጸልማትን ብርሃን ይፈላልዮም ነይሩ ጸልማት ለይቲ ይወጻሉ ነት ብርሃን ከዓ መዓልቲ ይወጻሉ ማለት እዩ ኩሉ ብቃሉ ይገይርዎ ማለት እዩ እግዚአብሔር ይመስገን ለዚ መዝሙር ዳዊት 33 ጥቕሲ 6 ሪኢና ኣለና
ዕብራውያን 11 ጥቕስ 3 ከዓ ንሪኢና እግዚአብሔር ይመስገን ስለዚ ኣረዳዳእና ኣብ ቃል እግዚአብሔር ዘለና بخمسة عين ترديت كهم كم زلوا قالوا كبر كم زخانة هاليلويا عبراويان معرف 11 الثلاثة أبير مسكن عبراويان معرف 11 تغسي ثلاثة علم بقال أملاك كم تفترت كمون اتزير رئي كاب زي الرئي خمس خونة بإمنة نستوعلو أهلنا يبلنا مالتي على أملاخ سلزبا لنا انتين قبرو مالتي علم بقى على أملاخ كم تفترة بإمنة نستوعلو لنا أهلنا يبلنا مالتي على أملاخ سيابير مسكن سلازي علم بمنتهى تفتيرة بقى لك سيابير تفتيرة سمايك قبر الله خلو مدرخ قبر الله خلو أبزة فترة لنا مالتي كاوخن مارن خلينا سازيك الأملاخ انتاي حيل اللغو ناي مفتر حيل زلو سلامنتاي ناي እግዚአብሔር ስለዝኾነ ማለት ናይ ሰብ ኣይኮነን ካብ ሰብ ዝመጽ ነገር ገለ ኣይኮነን ማለት ስለዚ ቃል እዚ ናይ እግዚአብሔር ኩሉ ግዜ ምሽ ኣብ ቸርችና ስታይን ብልና እዚ ቃል ኣምላኽ እዚ ቃል ኣምላኽ ከም ዝኾነ ይብል ማለት ትኡ ተጻሒፍ ዘሎ ኩሉ ድማ ናተይ ከም ዝኾነ ይብል ማለት ንዓና ንመምርሒና ተባሂሉ ዝተጻሕፈልና ክንነብረሉ إلو እግዚአብሔር ዝሃበና ከም ዝኾነ ብቅዱሳን ገይሩ ኣብ ትሕቲ ሙሉእ ቁጽጽር ናይ መንፈስ ቅዱስ ከም ተጻሕፈ ካብ ኣምላኽ ከዓ ከም ዝኾነ ርኢና ያለና ማለት እዩ እግዚአብሔር ኣምላኽ ይመስገን ካልኣይ ጴጥሮስ ከዓ ክንርኢና ምዕራፍ 3 ናይ ምፍጣር ሓይሊ ከም ዘለዎ ኢና ንብል ዘለና ቃል ኣምላኽ ሃሌሉያ كالعي ملخت بيتروس معرف 3 كاب حمش داخل رأينا سافير مسكن سمايات كابت انتي بقال أملاك كم زنبرة مدرون كماين بماين مخانا نزي فتيوم يرسعوا اللو تشعو زنبرة علم بوء بتماي تسد إمات أفأت تحجز الله سمايات مدرين قنا بقالو تعاقيرو هلو بمنتهي تعاقيرو له بقالو تعاقيرو له كسع معلت فردن كسع طفات اتم نجزي ابيهر زي فرهو سباتن نحوي يحلو الله هاليلويا قالي نزل على ميزنا بريز لنا مودعتا جن مدرن سمايات كله حلفي زلنا كله حلفي مودعتا يبلنا مالتي جن بمنتهي تغيرو نحريدنا بقال املاك مالتي قالي جن زل على ميزنا يبلنا خنري عينا الدحرزي أمالتي هاليلويا إسياس قال أملاخ زل على ما هو خمس خونك آخر رينا حج كابتنا يسب فلي مخانو مالتي كابت سرعة سب فلي مخانو قال أملاخ كن رينا مالتي زل على ما هو تغينو فليو مالتي زابير مسكن لذي الرداد أنا نقال أملاخ كنا عرينا مالتي زابير مسكن إسياس بيت إسياس معرف 4 شمنت بيت إسياس معرف 4 تغسي شمنت سعري نكت عمباباي قبسل قال أملاخ قنا نسال عالم ينبر آمين كله حلف كله السجن زال عالم ينبر سلازي إذا صنعة قال تنبيت زبلوسي مالتي صنعي مالتي سهل عالم يزنبر مالتي ما نمنزق على أملاخ زي سعرو يلل فيكشنات أي سعرون مصحفتي تكست بوكات كله دمت أنا يسب أي سعرو إذا حجنت أي سهل عالم يزنبر مالتي أني يزنبر سلازي قال أملاخ نايماني هيك سابيريو ناي سابي ناي باولوسيو ناي قاليت لهم أي تمنوام إذا صحفينا نحنا نأمن نزق علينا نأمن أنا حج خدحين كله بق عليه دحينه البايبل ستادي منزق على إذا أنت خجبروي له مالتي تعزيزين وقالوا هاليلويا نسبدو نأملاك نإزاز لنا نأملاكنا نإزاز نقالينا نإزاز
ስለምንታይ ቃሉ ካብ መን ስለ ዝኾነ ካብ ኣምላኽ ስለ ዝኾነ ጅኻ ሪኣ ደለኹ ቀዳማይ ጴጥሮስ 1 ምዕራፍ 1 ጥቅሲ 25 ሃሌሉያ ቀዳማይ መልእኽቲ ጴጥሮስ ምዕራፍ 1 ጥቅሲ 25 እዚ ኣብ ብሉይ ኪዳን ነይሩ ገለተ ኢሎምኩም እሞዚ ኣብ ሓድሽ ኪዳን እንዲልኩም ክትነግርዎም ትኽእል ኢኹም ማለት እዩ ነቶም ከም ድሌቶም ገይሮም ዝጠዋብዮም ዝምህርዎ በዚ ጌርና ኢና እንታይ ንገብሮ ንፈልጦ ማለት እዩ ቀዳማይ መልእኽቲ ጴጥሮስ ምዕራፍ 1 ጥቅሲ 25 ቃል እግዚአብሔር ግና ንዘለዓለም ይነብር ጴጥሮስ ይኸው ምስለና ዘሎ ቃል እግዚአብሔር ግና ታይኸው ንዘለዓለም ይነብር እቲ እተነግረልኩም ቃል ብስራት እዚዩ በቃ እዚኣ ካልእ ብስራት የለን ዘለዓለማዊትኩም ዝኾን ኣብዚኣ ፀኒዕኻ ክትኸይድ ዘለዓለም ምስ ጎይታ ክትነብር ተደሊኻ ኣብዚኣ ምፅናዕ ማለት እዩ እግዚአብሔር ይመስገን እቲ እተነግረልኩም ቃል ብስራት እዚዩ ቃል እግዚአብሔር ግና እንታይ ይገብር ንዘለዓለም ይነብር ሃሌሉያ ጥቅሲ 22 ከዓ ክንሪኣ ኢና ኣብኣ ቀዳማይ መልእኽቲ ጴጥሮስ ምዕራፍ 1 ጥቅሲ 22 ከዓ ክንሪኣ ኢና ብህያውን ንዘለዓለም ብዝነብርን ብህያውን እንታይ ብዝነብር ንዘለዓለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም ንሓቂ እናተኣዘዝኩምዋ ግብዝናን ዘይብላ ፍቕሪ ኣሕዋት ንነፍስኹም ኣፅርዩ ብንጹህ ልቢ ንሓድሕድኩም ብሓቂ ተፋቐሩ ብለና ማለት ሕጂ ብምንታይ ኢና ተወሊድና ብህያውን ንዘለዓለም ብዝነብርን ቃል ኣምላኽ ኢየሱስ እንታይ ኢሉ ኣነ መገድን ሓቅን ህይወትን እየ ንዓይ ዝኣመነ ንዘለዓለም ይነብር እቲ ዘይኣመነ ክድሮ ተፈሪድዎ ኣሎ ብለና ማለት እግዚአብሔር ይመስገን ለዚ ሃሌሉያ ካብ መን ኢና ተወሊድና ካብ ቃሉ ኢና ተወሊድና ማለት እዩ ሃሌሉያ እዚኣ ከዓ ክንሪኣ ኢና ሕጂ ቃል ኣምላኽ ቀትል እዩ ሞት እዩ ገለ ዝብለኩም ተኾይኑ ኖ ቃል ኣምላኽ ከምኡ ይኮነን ክንብሎም ኢና ማለት እዩ ቃል ኣምላኽ ህይወት ከም ዝኾነ ህይወት ከም ዝህብ ከም ዘድሓነና ርኢና ያለና ህይወት ከም ዝኾነ ከዓ ክንሪኣ ኢና እግዚአብሔር ይመስገን ወንጌል ዮሐንስ ምዕራፍ 6 ጥቅሲ 63 ወንጌል ዮሐንስ ምዕራፍ 6 ጥቅሲ 63 ሃሌሉያ ከምዚ ይብል መንፈስዩ ህያው ዝገብር ስጋስ ገለኳ አይጠቅምን እዩ ሃሌሉያ ሃሌሉያ እዘን ኣነ ዝነገርኩኹም ቃላት መንፈስን ህይወትን እየን ማለት እዩ ክንሪኦ ኢና እዚ ሃሌሉያ እዚ እንታይ ዝብለና ደሎ መንፈስ ህያው ዝገብር ስጋ ገለኳ አይጠቅምን እዩ እዘን ኣነ ዝነገርኩኹም ቃላት እንታይን መንፈስን ህይወትን ከኣለና ማለት እዩ ስለዚ ቃል እግዚአብሔር ህይወት እዩ ማለት እዩ ዘድሕን ነገር እዩ ዝብለና ዘሎ እግዚአብሔር ይመስገን ህይወት ዝህብ እዩ ዝብለና ዘሎ ሃሌሉያ ቀዳማይ ጴጥሮስ ርኢና ያለና 1:22 ብቃልኩም ዝወለደና ኻሪና ያለና ማለት እዩ ስለዚ ህይወት ይብና ማለት ሓዳሽ ህይወት ብቃሉና ረኺብና ቀዳማይ ጢሞቴዎስ 4:4 ካ ርኢና ከመይ ቃል እግዚአብሔር ከም ዝቅድሰና ከመይ ከም ዘጽርየና ቀዳማይ መልእኽቲ ጢሞቴዎስ ቀዳማይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 4 ጥቅሲ 4 ምዕራፍ 4 ጥቅሲ 4 ኦኬ እቲ ፍጥረት ኣምላኽ ብዘሎ ጽቡቕ እሞ ብምስጋና እንተ ተቀበልካዮ በቲ ቃል ኣምላኽን ጸሎትን ዝቅደስ ስለ ዝኾነ ገለኳ ዝድርበ የብሉን
ሃሌሉያ ፍጥረት ኣምላኽ ኩሉ እንታይ ጽቡቕ እዩ ኣብ ኣምላኽ ምንም ጌጋ የለን ኩሉ ትዝፈጠሮ ጽቡቕ ኢሉ ጽቡቕ ከም ዝኾነ ረኣየ ጽቡቕ ከም ዝኾነ ረኣየ ኩሉ ምስ ፈጠረ ኣብ መወዳእታ ንኣዳም ፈጢርዎ ማለት ሰብ ፈጢሩ ማለት እዩ እግዚአብሔር ይመስገን እዚ ቃል ኣምላኽ ከም ዝፈጥር ጽቡቕ ከም ዝኾነ እግዚአብሔር ዝገበሮ ከዓ ኩሉ ጽቡቕ ከም ዝኾነ ህይወት ነገር ከም ዝኾነ ሰናይ ነገር ከም ዝኾነ ርኢና ኣለና ማለት እዩ እዚኣ ከዓ ክንሪኣ ኢና ቀዳማይ መልእኽቲ ዮሃንስ ምዕራፍ 2 ጥቕሲ 14 ቀዳማይ መልእኽቲ ዮሃንስ ምዕራፍ 2 ጥቕሲ 14 ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምሞ ኢኹም እሞ ጽሒፈልኩም ኣለኹ እንታይ ጽሒፍሎም ቃል ኣምላኽ ኣቱም ኣግዋዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻልኩም ይነብር ስለ ዘሎን ነቲ እኩይ እውን ስዒርኩምሞ ኢኹም እሞ ጽሒፈልኩም ኣለኹ ቃል ኣምላኽ ኣበይ ይነብር ኣሎ ኣብ ልብና እዩ ዝነብር ዘሎ ክንሪኣ ኢና ሓንቲ ግጉይ ኣራዳዳኣ ናይ ቃል ኣምላኽ ካብቲ ሰብ ከም ዝኾነ ከም ኣምላኽ ከም ዘይኮነ ካብቲ ቃል ከም ዘይኮነ እቲ ትክክለኛ ትርጉሙ ክንሪኣ ኢና እግዚአብሔር ይመስገን ቃል ኣምላኽ ግን እንታይ እዩ ዝነብር ኣባና እዩ ዝነብር ነቲ እኩይ እውን ብኡ ኢና ንስዕሮ ኢየሱስ ክርስቶስ ብቃል ኣምላኽ ይስዒርዎ ክፍትኖ ምስ መፀ ተወይርኢና ነርና እግዚአብሔር ይመስገን ሃሌሉያ ሽኻ እንታይ ክንሪኢና ቃል ኣምላኽ ሓቂ እዩ ቃል ኣምላኽ እንታይ እዩ ሓቂ እዩ ቁኑዕ ሓቂ እዩ ሓሶት የብሉን ኩሉ ሓቂ እዩ ማለት እዩ ሓቂ ስለ ዝኾነ ሰባት ተዛረብዎ ድዩ ኣይተዛረብዎን ናይ ሰብ ድዩ ትንቢት ክንምርምር ከለና በዚ ቃል ሓቂና ንምርምሮ ማለት እዩ ንኹሉ እዩ ዝምርምር እዚ እግዚአብሔር ይመስገን ስለምንታይ ሓቂ ስለ ዝኾነ ማለት እዩ ሃሌሉያ thank you lord ጓዓዝ ቃል ሓቂ ሃበና ዶ ሃሌሉያ ቀዳማይ ነገስት ምዕራፍ 17 ጥቕሲ 24 ክንሪኢና ቀዳማይ ነገስት ቀዳማይ ነገስት ምዕራፍ 17 ጥቕሲ 24 ሃሌሉያ እታ ሰበይቲ ከዓ ንኤልያስ ንስኻ ናይ ኣምላኽ ሰብ ከም ዝኾንካ ቃል እግዚአብሔር ድማ ኣብ ኣፍካ ሓቂ ከም ዝኾነ ሕጂ ፈለጥኩ በለቶ ተኣገልጋሊ ናብኣ መፂኡ ሳተገልጋሊት እታ ሰበይቲ ትክክል ቃል ኣምላኽ ከም ዝኾነ ቃል ኣምላኽ ኣብኡ ኣፍታ ኣገልጋሊ እንታይ ሓቂ ከም ዝኾነ እንታይ ገበርኩ ሕጂ ፈለጥኩ መስኪርላ መንፈስ ቅዱስ እግዚአብሔር ይመስገን ስለዚ ቃል ኣምላኽ እንታይ እዩ ሓቂ እዩ ሓቂ እግዚአብሔር ይመስገን መዝሙር ዳዊት 119 ጥቕሲ 43 ከዓ ክንሪኢና ከም ዝበልኩም መዝሙር ዳዊት 119 ብዛዕባ ቃል እግዚአብሔር ይዛረብ እግዚአብሔር ይመስገን መዝሙር ዳዊት 119 ጥቕሲ 43 ከምዚ ይብል ንፍርድታትካ እጽበ ኣለኹሞ ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈኒ he love it በቃ ብጣዕሚ ይድፈቱ ንቃሉ ነቲ ቃል ሓቂ እንታይ ካብ ኣፈይ ኣይተግድፈኒ ኢሉ ፈጺምካ በቃ ፈጺምካ don't do it ዳዊት እግዚአብሔር ይመስገን ፈጺምካ ኣይተግድፈኒ ስለዚ ቃል እዚ ክቡር እዩ ሓቂ እዩ ከዓ ክቡር እዩ ሓቂ ከም ዝኾነ
ንሪኦ ኣለና ማለት እዩ እግዚአብሔር ይመስገን ሃሌሉያ ሕዝቅኤል ምዕራፍ 12 ጥቅሲ 28 ከዓ ክንሪኢና ሃሌሉያ ኢየሱስ ጎይታ እዩ ሕዝቅኤል ምዕራፍ 12 ጥቅሲ 28 ስለዚ በሎም እግዚአብሔር አምላክ ከምዚ ይብላሎ ድሕርዚ ካብተን ቃላተይሲ ሓንቲ እኳ ኣይክድንጉን እያ እታ እተናገርክዋ ቃል ከዓ ክትፍጸም እያ ይብል እግዚአብሔር አምላክ ኢልካ ንገሮም ሓቂ ስለ ዝኾነ ዝፍጸም ነገር እዩ ዘይፍጸም ተኮይኑ ግን ካብ ቃል አምላክ ወጻኢ ማለት እዩ ይንዋሕ ይሕፀር ግዜ ክፍጸም ኣሎ ዋላ 7 ዓመት እግዚአብሔር ዝበላ ክትፍጸም ኣለዋ ማለት እዩ ምክንያቱ ቃሉ እንታይ ዝፍጸም ነገር እዩ ሓቂ እዩ እዚ በዚ እዚ ቃሉ እዚ ንኩሉ ዝምርምረልና ከም ዝኾነ ቃል እግዚአብሔር ይነግረና ኣሎ ማለት እዩ ሃሌሉያ ሓድሽ ኪዳን ከይድና ሓጅ ቀዳማይ መልእክት ተሰሎንቄ ምዕራፍ 2 ጥቅሲ 13 ዳ መልእክት ተሰሎንቄ ምዕራፍ 2 ጥቅሲ 13 ምእንቲ ዝውን ነቲ በአና እተሰብከ ቃል አምላኽ ምስ ተቀበልኩሞ እሞ ንሱ አባኻትኩም እተአምኑ ዘለኹም ዝዓይ ዘሎ ከምቲ በሓቂ ኮይንዎ ዘሎ ቃል አምላኽ እምበር ከም ቃል ሰብ ስለ ዘይተቀበልኩሞ ንሕና ከየብኮርና ንአምላኽ ነመስግኖ ኣለና ሃሌሉያ ከመይ ከም ሓቂ ከምቲ በሓቂ ኮይንዎ ዘሎ ቃል አምላኽ እምበር አገልገልቱ በዚኦም ድሕገሱ ማለት እዩ ሓቂ በቲ ሓቂ ቃል አምላኽ በአኾንካ ክትነብሮ ከለኻ ነቲ ቃል ከምታ ዝመሃሩኻ ከምቲ ሓቂ ዝኾነት ስለዚ ከየብኮሩ ንአምላኽ መስግኖ ማለት ስለምንታይ ቃሉ ኣብ ህይወቶም ስለ ዝተፈጸመ ማለት እዩ ቃል እግዚአብሔር ኣብ ህይወቶም አመንት ስለ ዝተፈጸመ ንእግዚአብሔር ከየብኮሩ እዮም መስግኖ ስለዚ ቃል አምላኽ እንታይ ክቡር እዩ ከየብኮርካ ከማን ዝተመስግኖ ንአምላኽ ማለት እዩ ከየብኮርካ ማለት ናን ስታፕ ማለት እዩ ኣብ ስራሕ ነብኩር ኢና ምሽ ሓሚማ ንብል ንኽእል ኢና ተፈላለየ ምክንያትና ምፅን እዚ ግን ከየብኮርና እዩ ዝብል ዘሎ ከየብኮሩ ንአምላኽ የመስግንዎ ነይሮም ስለቶም ቅዱሳን ስለምንታይ ከምቲ ሓቂ ቃል አምላኽ ኮይንዎ ዘሎ ከምኡ ስለ ዝተቀበልዎ ነቲ አምላኽ ነቲ ቃል ንመን ነቲ ቃል እግዚአብሔር ሃሌሉያ ከምቲ ሓቂ ኮይንዎ ዘሎ ዝብል ዘሎ ሕጂ ቃል አምላኽ ሓቂ ከም ዝኾነ ሃሌሉያ ስለዚ ሓቂ ስለ ዝኾነ ርኢና ያለና ማለት እዩ ቃል አምላኽ ከዓ እንታይ እዩ ፍረ ንኽንፈሪ ዝሕግዘና ነገር እዩ ማለት ከምታ ቃሉ እንድሕር ከይድና እታ ቃሉ እንድሕር ነርና ኣብ ህይወትና ፍረ ከም ንፈሪ ከኣኒ ክንርኢና እግዚአብሔር ይመስገን ሃሌሉያ ቃል አምላኽ ከም ዘርኢ እግዚአብሔር መሲልዎ ከም ዘሎ እቲ ዘርኢ ከዓ እንታይ ከም ዝፍረ ፍረ ከም ዘፍሪ ማለት እዩ አባና ይዝራእ እሞ ንሕና ከዓ እንታይ ንገብር ፍረ ነፍሪ እዚ እቲ ቃል ሓቂ አባና እንድሕር ኣሎ ኮይኑ ብትክክል ከም ዘለዎ ኮይኑ እንተደኣ ተቀቢልናዮ ፍረ ንፈሪና ማለት እዩ እዚኣ ከዓ ክንሪኣ ኢና ኣብ ሉቃስ ምዕራፍ 8 11 እስከ 15 ዘሎ ሃሌሉያ ወንጌል ሉቃስ ምዕራፍ 8 11 ክሳብ 15 ብምስላይ ነጊርዎም ትርጉም ናይቲ ምስላ ከዓ ከምዚ እቲ ምስላኡ እዚ እዩ እቲ ዘርኢ ቃል አምላኽ እዩ ቃል አምላኽ ሕጂ እንታይ እዩ ዘርኢ እዩ ጽቡቕ ዘርኢ ዝፈሪ ዘርኢ ክርዳድ ገለ ኣይኮነን ደይፈሪ ዘርኢ ኣይኮነን ሙሩፅ ዘርኢ ቃል እግዚአብሔር እቶም ኣብ ጥቓ መገዲ ንሳቶም ዝሰምዑ እዮም ድሕርቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መፂኡ ነቲ ቃል ካብ ልቦም ይወስዶ
لذي توم بتخكل يتزرع يتقبلوا أبوم كم زي فري ينقرنا له زي فلالي يري الله مالتي أتوم أبكوحي نساتهم نقال مسمعوا بحاجوس قبلوا زي أتوم جنا نجزي يدعم زعم نمبر أمتى عينت كوحي أبكوحي لبي أبكما عينت لبي أبكوحي عينت زرع لبي نايسب مالتي سوريا باللومن بجزية فتناون يتألموا هيتأنعني مالتي بتخكل سلازي يتقبلوا مالتي أفتكن زي ما سكنوا زنبارن تايم بتخكل كم تازلات تقبلهم أبي وتم سلازر أيواتك على الفريع مالتي سافير مسكن أتأب أشخ زوادق زياتهم يوم مسمعوا مقدم كيدهم بحاليوتن هابتن طعامي نبرتن يحنقوا أمو فرع أي فريو لذي إكزابير نفرايت أوعنا كنحنق كيف رنا أبكله خن اللاجس إكزابير أيس أوعنان مالتي لذي قال إكزابير أبانا خفرنت أخوينو أو كم عينة لبي نتقال كنا عقر خمسة لنا ما لذي أبانا ينبر زبلنا قال أملا حج غرينا أتوم أبصبق مدريد ما نتقال سميع أمسي أبكون عن صبق اللبي زعقروه سميع أب لبهم أداليم تقدسهم بس أمات مسيم سمي أمونا تقال أملخ كم زلوا وقبلوا مسيم بتعقسون فري زفريوم فرين تايقب فريو مالتي لذي نتقال أملخ كم زلوا نا أملخ مخانو أميننا لبنا أدالينا ينخل متأزلنا قال أملخ كنقر كله مالتي قال أملخ كنسمع خلنا بقنوع لبي مالتي لبرينا لنا مش ساعة خندي قراحن حسومن كم زخون رينا لنا بس حلفه زابير مسكن لذي نايسقى لبي يدل مالتي لب خاز غير زابير رينا لنا بقال أملاك كم زغير نكزابير تسأليناون بسبات كم زغير كا رينايو لنا مالتي لذي فرع زفريو نكزابير قال زابير مسكن قال حيال مهانو نكزابير قال سيف مهانو ينقرنا مالتي نسألاتي نسيطان نغاننتي سيفي قال أملخ مالتي أب إفيسون كنرينا معرف شدشته تغسي 10 شوعته هاليلويا إفيسون معرف شدشته تغسي 10 شوعته كنرينا تخدنا أنا بتقالكم كيد متان برتي قال بزعانتاي منفساو وقئي زارب مالتي لازم تايكن حز كم زلنا ابتقس 10 شوعته نجيرنا لمالتي ناي مدحان قرع رئسي اتو ناي منفس سيفون مالت قال املاح انتاي غبرو حزو مالتي لازم مخنياتو توقنا مسغان دمن ايكونن مسب ايكونن مالتي تايدا مسحلق النتا سلطانات مس منافستي يزبلنا مالتي اتقلسنا مسحلق النتن سلطاناتن مس ناي صلمات غزات عالمن مس منافست اكاين اب سمايات ينبر مسغان دمنا يكوننمو نفحسو شيطان مقوام منتي ختكلس كله اصوار املاح لبس حدا خابتي اصوار املاح انتايو ناي منفس سيفي قال املاح كم زخونه ينغرنا لو مالتي لذي قال أملاخ يتغمنا أيو أي قد أنانيو كقول أنا يكون أنت واهبنا قال أملاخ قال أملاخ ممرحنا خخون بهوتك النبرو يتواهبنا كن فريلو يتواهبنا قال أملاخ لذي أراد أنا بزعوا قال أملاخ قال اندحرني رخينو حجي بز قال أملاخ زي بزوج ابتتات زي خنكير يقبأنا مالتي نز قال زي خن الزوزو يقبأنا إيو مالتي حلفا خلو أفكار كوبل نقالكا أفكار كوبل داويت حلفا خلو كاب كلو نلعلي زفتو إي مالتي لمن تاي كل زخون النازل له قال أملخ هاليلويا حج آخر رأينا قدم زي آخر رأي
أبزا سيفي ومحيالي زبل عبراوين معرف 4:12 هنرينا እግዚአብሔር ይመስገን ኢየሱስ ጌታ እዩ ሃሌሉያ ቃሉ ስለዝሃበና ክብር ንዑ ይኹን በዓሉን ቃል ኮይኑ መጽና ጌታ ተባረኽ ጌታ ሰይ ሃሌሉያ ዕብራውያን ምዕራፍ 4:12 ዕብራውያን ምዕራፍ 4 12 ቃል አምላኽ ህያውን መስለጥን እዩ ስለዚህ ቃል አምላኽ እንታይ ህያው እዩ እንታይ ይኸ ዘስልጥ እዩ እምበር ዘዳናዊ ወይ ድማ ዝቀትል ገለ ዘዳናው ዘፍሪ ገለ ዓይነት አይኮነን በቃ no matter what ቃል አምላኽ መስለጥ ይኻ ህያው ይኻ አንተ ወይ ከንታይና ህይወት ይልና ነራ መንፈስ ይሁን ይልና እዚ ቃል አምላኽሲ ክቡሪ ማለት እዩ እዚ ቃል አምላኽሲ ክብርና አምላኽ ታይሉ መፈላለየ አካላትን አንጉዕን ክሳዕ ዝፈላሊ ዝሰጥም አምሕላልን ሐሳብ ልብን ከአ ዝፈርድ እዩ ማለት እዩ ሃሌሉያ ተፈላለየ ዓይነት ከውሒ ዝኾነ ልብ ከም ዝረአና ርኢና ያለና ጽቡቕ ዝኾነ ግራት ልቢ ከአኒ ከመይ ከም ድፈረየ ቃል አምላኽ ከአ ርኢና ያለና ማለት እዩ እግዚአብሔር ይመስገን ዝልውጠና እዩ ማለት እዩ ቃል አምላኽ ዝሰርሐና እዩ ቃል አምላኽ በቃል አምላኽ ኢና ንስራሕ በቃል አምላኽ ኢና ንልወጥ እግዚአብሔር ይመስገን እጅኻ ንሪኣ ደለኹ ቃል አምላኽ ዋልታና እዩ ዋልታና ናይ መስፈስ ሰይፍ ኢልና ነርና ምሽ ዋልታና ከም ዝኾነ ከዓ ክንሪኦ ኢና እግዚአብሔር አምላኽ ይመስገን ካልኣይ መልእኽቲ ሳሙኤል ምዕራፍ 22:31 ምዕራፍ 22:31 አምላኽ መገዱ ፍጽምት እያ ናይ እግዚአብሔር መንገድ እንታይ እዩ ፍጹም እዩ ቃል እግዚአብሔር እተኸለዐ እዩ በቃ ብርሃን እዩ ቃል እግዚአብሔር ተኸለዐ እዩ በቃ ንሱ ተስፋን ዝገብርዎ ኩሎም ዋልተኦም እዩ እግዚአብሔር ይመስገን ንሱ ተስፋን ዝገብርዎ ኩሎም ዋልተኦም እዩ አምላኽ መገዱ ፍጽምት እያ ቃል እግዚአብሔር እተኸለዐ እዩ ንሱ ተስፋ ዝገብርዎ ኩሎም ከዓ ዋልተኦም እዩ እግዚአብሔር አምላኽ ይመስገን ሃሌሉያ ምሳሌ 30:5 ከዓ ክንሪኢና ምሳሌ 30:5 ቃል አምላኽ ብዘሎ ኩሉ እዩ አንተ ወይ ዝራእናያ ምንም ዘደናግር ነገር የብሉን ማለት ጽቡቕ ከም ዝኾነ እዩ ብርሃን ጽቡቕ እዩ ጸልማት ይሕማቕ ኣብ ጸልማት ብዙሕ ክፉእ ነገር ክግበር ኣብ ጸልማት ብዙሕ ነገር ክፉእ ስለ ዝግበር ማለት ተሓቢእኻ ዝግበር ነገር ዘሎ ብሩህ ግን ብሩህ ይኹን ግዜ ቃል አምላኽ ብዘሎ ኩሉ እዩ ንሱ ነቶም ናብኡ ዝምዕቀቡ ዋልታኦም እዩ ንሱ እንታይ እዩ ነቶም ናብኡ ዝዕቀቡ ዋልታኦም እዩ እግዚአብሔር ይመስገን ሃሌሉያ እዚ ቃል አምላኽ ከአንታይ ዋልታና እዩ ሃሌሉያ አጽዋር ናይ እምነት አጽዋር ታይ አልዕሉ ድበለና ማለት እዩ ሃሌሉያ እግዚአብሔር ይመስገን ሃሌሉያ ሕጂ ከዓ ክንሪኣ ዘለየ ደለኹ ጉጉይ ርድኢት ናይ ቃል እግዚአብሔር ክንሪኣ ኢና ሃሌሉያ ካልኣይ ቆሮንጦስ ምዕራፍ 3 ክንሪኣ ኢና እግዚአብሔር ይመስገን ሃሌሉያ ካልኣይ ቆሮንጦስ ምዕራፍ 3
ካብ ሓደ እስከ 18 እንድያ ሃሌሉያ ታዲልያ ደለኹ ግን ቃል ኣምላኽ ምስ ፊደል ተኣሳሲሮም ቃል ኣምላኽ ኳ ፊደል ቃል ጥራሕ ይትበሉ ቃል ኣምላኽ ጥራሕ ይትበሉ መንፈስ በሉ ኢሎም ናብ መንፈስ ጥራሕ በይኑ ቃል ኣምላኽ ግን እንታይ ርኢና ያለና ህይወቴን መንፈሴን ውን ኢልና ኣሎ ማለት እዩ ሕጂ እንታይ ብመንፈስ ኣምላኽ ተመርሑ ብመንፈስ ዘይትምርሑ ቃል ኣምላኽ ጥራሕ ኮንኩም ሕጊ ጥራሕ ኮንኩም ኢሎም ነቲ ቃል ዝንቡዕ ዝኾነ ኣተረጓጉማ ይህብዎ ማለት እዩ ሽዑ ኣብ ቃል ኣምላኽ ዘለካ ርድኢት ሮንግ ክኸውን ይኽእል እዩ ማለት እዩ እዚኣ ኢና ክንሪኣ ዘለኹ ሕጂ ቃል ኣምላኽ ፊደል እዩ ዝብልዎ ኣለዎ ማለት እዩ ኣፈራርሑኻ ቃል ኣምላኽ ግን ጥዑም እዩ ካብ መዓር ዝጥዕም እዩ ዝብሎ ሃሌሉያ እዚኣ ኣብ ካልኣይ ቆሮንጦስ ምዕራፍ 3 ዘላ እያ ሃሌሉያ ከም ብሓድሽ ዶ ንርእስና ከነማዕቆብ ንጅምር ኣሎና ቃል ኣምላኽ ክትርጉሞ ከለኻ ላዕልን ታሕትን ክትርኢ ኣለካ ስቂልካ ቦግ ኣቢልካ እንድሕሪ ወሲድካ ምናልባት ሮንግሊ ክትርዳእ ስለ ትኽእል እንታይ ይብል ኣሎ እቲ ቃል ኣምላኽ ክንፈልጦ ኣለና ማለት እዩ ከምዚ ይብል ከም ብሓድሽ ዶ ንርእስና ከነማዕቆብ ንጅምር ኣሎና ወይስ ከምቶም ገሊኦም ዶ እተማዕቁበና ደብዳቤ ናባኻትኩም ወይስ ካባኻትኩም ተድልየናያ ኣብ ልብና እተጻሕፈት እዚኣ ሕጂ ደልያ ደለኹ ቃል ኣምላኽ ኣበያ ተጻሒፋ ዘላ ኣብ ልብና እያ ተጻሒፋ ዘላ ቃል ኣምላኽ ኣበይ ኢኻ ተዓቕሮ ኣብ ልብኻ ኢኻ ተዓቕሮ ከመይ ጌርካ ልብኻ ንጽሂኻ እሰያ ትፈሪ ርኢና ያደለና ማለት እዩ ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም ኣብ ማእከልቶም ቅዱሳን ቁሉዓት ደብዳቤ እዮም ነይሮም ማለት እሳቶም እቶም ኣመንቲ እዮም ንዖም እንታይ ዝገብርዎም ነይሮም ማለት እዩ ዝፈልጥዎም ማለት እዩ ንስኻትኩም ብመንፈስ ሕያው ኣምላኽ እምበር ብቐለም ዘይተጻሕፈት ኣብ ልቢ ስጋ እምበር ኣብ ጽላት እምኒ ዘይተጻሕፈት ብምግልጋልና ደብዳቤ ክርስቶስ ምዃንኩም ግሁድ እዩ እዚ ብምንታይ እዮም ተወሊዶም ንስኻትኩም ብመንፈስ ሕያው ኣምላኽ እምበር ብቐለም ዘይተጻሕፈት ኣብ ልቢ ስጋ እምበር ኣብ ጽላት እምኒ ኣብ እምኒ እተጻሕፈ ይኮናን ሕጂ ንኣምን ኣበይ ክጻሕፍ ዘለዎ ቃል ኣምላኽ ቦትኡ በዩ ኣብ ልብና እዩ ቤት መቕደስና ኣበያ ኣብ ልብና ኣብ ሓድሽ ኪዳን እዩ ዝብለና ዘሎ እምበር ቃል ኣምላኽ ሕማቕ እዩ ወይ ከምዚ እዩ ኣይኮነን ዝብል ዘሎ እቲ ቃል ኣምላኽ ካብ ላዕሊ ንሕሪእና ብክርስቶስ ግና ብለና ማለት እዩ ተሓድሽ ህይወት ዝረኸብና ራእዩ ሕጂ ብክርስቶስ ግና ኣብ ኣምላኽ ከምዚ ዝበለ እሙንቶ ኣላትና ክእለትና ካብ ኣምላኽ ደኣይ እምበር ካብ ርእስና ገለ ከም ዘምፃና ሓንቲ እኳ ክንሓስብ ኣይከኣለናን ክእለትና ካበይ ካብ እግዚአብሔር እዩ ምድሓና ካበይ ካብ ኢየሱስ ክርስቶስ እዩ ንዑ ስለ ዝኣመና ድሒና ነቲ ሕጊ ኩሉ እሱ ስለ ዝፈፀመልና ንሕና ክንገብሮ ይከኣልናን በጃነት ኢየሱስ ክርስቶስ ኣብ ዝሓለፈ ርኢና ያለና ምሽ ንሕና ክንገብሮ ስለ ዘይከኣልና ኩሉ ፈፂሙ እምበር ሕጊ ፋሒሉ ገለ ኣይኮነን ወይ ተሳዒሩ ገለ ዝበሃል ነገር ኣይኮነን ተፈፂሙ እዩ ሕጊ ማለት እዩ ሕጂ ብክርስቶስ ግና ኣብ ኣምላኽ ከምዚ ዝበለ እምንቶ ኣላትና ብለና ክእለትና ካብ ኣምላኽ ደኣይ እምበር ካብ ርእስና ገለ ከም ዘምፃና ሓንቲ እኳ ክንሓስብ ኣይከኣለናን ሕጂ ቁጥሪ 6 እዚኣ ዝወስድዋ ፊደል ይቀትል መንፈስ ግና ህያው ይገብር እዩ ለዚ ፊደል ቃል ኣምላኽ እዩ መንፈስ ግና እዩ በቃል ኣምላኽ ጥራሕ ኣይኮነን መንፈስ ድልይ ብመንፈስ ክንምራሕ ኣለና ገለ ዝብል ነገር ማለት እዩ ብመንፈስ ቅዱስ ንምራሕ በቃል ኣምላኽ ካ ንምራሕ እዚ ናይ መን ስለ ዝኾነ ብመንፈስ ቅዱስ ተቋጻጺሮም መንፈስ ቅዱስ ተቋጻጺርዎ ቅዱሳን እዮም ጽሒፎም ሞይልና ኻሪና ያለና afta መጀመርያ እዚ ብመንፈስ ቅዱስ ንምራሒና በቃል ኣምላኽ ካ ንምራሒና ለምንታይ ህያው ስለ ዝኾነ ቃሉ ጸኒዑ ዝነብር ዘለዓለም ስለ ዝኾነ ቃሉ ማለት እዩ ለዛ ፊደል ይቀትል ቃል ኣምላኽ ቀትል እዩ ገለ መለ ዝብል ፊደል ቀትል እዩ ዝብል ማለት እዩ እቲ ሕጊ ኩሉ እግዚአብሔር ፈጢምልና እዩ ኢየሱስ ክርስቶስ ኣብቲ መስቀል ፈጺሞ ይኑ ኩሉ ብዛዕባ ምድሓንቲ ናይ ሕጊ ክዛረብ ከለኻ እንታይ እዩ ዝብል ኣይትተንኪ ኣይትሓዝ ኣይትብላዕ እዚኢታት በዝ ናብ
ናይ ዘለዓለም ህይወት ትረክብ ትሕግሙ ሲን ዝብሎ ማለት እዩ ንሱ ከዓ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ሕጂ ነዛ መንፈስ ትብል ደላ ብዘይ ኣምዘውስቶ ንናይ መንፈስ ብመንፈስ ጥራሕ ኣምላኽ ተዛሪብኒ ከምዝተልኒ ከምስ ዝብል ማለት እዩ ነቲ ድዛረቦ ኣምላኽ ግን በዚና እንታይ ንገብሮ ነፃርዮ ማለት እዩ ንምርምሮ መርምርዎ ስለ ዝበለና ንምርምሮ ማለት እዩ በዚ ይብና ኣሎ መምርሒ እግዚአብሔር ኢየሱስ ጎይታ እዩ ሃሌሉያ ሃሌሉያ ሮሜ ምዕራፍ 7 ጥቅስ 6 ከዓ ክንሪኣ ኢና እዛ ፊደል ትብል ኣብውን ክንሪኣ ኢና ከመይ ገይሩ እግዚአብሔር ከም ዘድሓነና ብዛዕባ ምድሓንና እዩ ዳ ይዛረብ እምበር ብዛዕባ ቃል ኣምላኽ ኣይኮነን ዝዛረብ ዘሎ ሃሌሉያ ድሕሪ ክንደይ ኣተረዲኣትን እዚኣ ደጋጊመ ምስ ኣንበብኳን ምስ ተማሃርኳን ማለት እዩ እግዚአብሔር ይመስገን እዚ ሮሜ ምዕራፍ 7 ንሪኣ ኢና ጥቅስ 6 እዛ ፊደል ትብል ዘላ እዚ ቃል ኣምላኽ ቀትል እዩ ገለን ዝብል ክስታይ ማለት እዩ ቃል ኣምላኽ ህያው ህይወት ከዓ ዝህብ ከም ዝኾነ እናተረዳእና ምዕራፍ 7 ጥቅስ 6 ሕጂ ግና ብኣረጊት ንብረት ፊደል ዘይኮነስ بحداس نبرت منفس كنجزاء كابت حزنا زنبر حقي مويتنا كابو تفتحنا بمن بيسوس كريستوس يسوس كريستوس نتحقس لزفت سمو تقال أملاك كأب لبناس لزخونه في دل كوينوس لزي ترفه هياوس لزقبرو يسوس مويتوس لزي ترفه سلستنسئه زابير أملاك مسكن سلز أمنا هاليلويا امنت كم مسمع أخمن كاب قالك زابير لازم تغكل الردادة أنا أبز خنتك أقلنا مالتي سازي كم زنت هذا أخوينو اللي قالك زابير كل جزء أنت هنقبرنا خنا خبروينا مالتي كل جزء أين فلاليونينا مالتي فلاليونينا هاليلويا يسوع كويتايو هاليلويا هاليلويا سلازي إذا قال إغزابير زي نا إغزابير مبر نا منا يكونن نا يسبا يكونن مسب زتححز ولا حدا يبلون إنان ولدلنا قدامي بيتروس معرف 4 تقسي 10 حدا خنرينا قدامي ملخت بيتروس معرف 4 تقسي 10 حدا زنجر انت خونه كم قال أملاك غيرو ينجر زنجر سخوين انت هيكبر له كم قال أملاك غيرو يخنجر زلوا سلازي أبتسبين بر أفتقال أملاك هيكون قال أملاك ده كل جزء حقيو قنوعيو زفتساميو زل عالماويو علتي سلازي كم غيرو ينجر كم قال أملاك غيرو انت هيكبر ينجر لنا لما زابير مسكن وانجيل يوحنس كأخرينا معرف 3 تغسي 34 هاليلويا وانجيلاتنا ونكرينا هاليلويا معرف 3 تغسي 34 أملاخ منفسو سفيرو أيهبني مو أملاخ زلا أخو نسو قال أملاخيو زنكر أملاك زلا أخو زبلة أنت ينقر قال أملاكيو زنقر يبلنا لك زابير مسكن سيزي كاب سبا يكونن كاب قالك زابير يكونن تايدا تشقر أبتسابي كله زخير مالتي زابير مسكن بتخكل كم قال أملاك يرت زميركا أو يتشقر مبر أبتقالو يكونن زابير مسكن إرمياس 33 تقسي 36 كرعينا هاليلويا بيت إرمياس معرف 33 تقسي 36 مقالات هي أملاخ
ናይቲ ኣምላኽና እግዚአብሔር ጎይታ ሰራዊት ስለዝጠወኹምዎ ንነፍስ ወከፍ ቃሉ ጾሩ ክኾኖ እሞ ድሕሪዚ ጾር እግዚአብሔር ኣይትበሉ መን ይዝጠወየ ዘሎ ሃሌሉያ ሰባት እዮም ዝጠውይዎ እምበር ቃሉ ህያው እዩ ቅኑዕ እዩ ሓቂ እዩ ንዝብል ኢና ርኢና ዘለና ማለት እዩ ሃሌሉያ እስከ ሕጂ ኣብ መደምደምታ እዚ ቃል ኣምላኽ እዚ ሓቂ ከም ዝኾነ ርኢና ኣለና ለዚ ነዚ ቃል ኣምላኽ እዚ እንታይ ኢና ክንከውን ዘለና እዚ ቃል ኣምላኽ እዚ ከነኽብሮ እዩ ዘለና ክንእዘዞ ይደለና ምናዳ ብሓድሽ ኪዳን ማለት እዩ ፀጉ ሂብና ኣሎ መንፈሱ ሂብና ኣሎ ቃሉ ኸ ሂብና ኣሎ ለዚ ነዚ ቃል ኣምላኽ እዚ ክንእዘዞ ይግባአና እዩ ማለት እዩ ከመይ ኮይና ኢና ንእዘዞ ለዚ ቃል ኣምላኽ ኣቕሊብካ ክስማዕ ዘለዎ ዝህረፍ ነገር እዩ ብህርፋን ኢኻ ንቃል ኣምላኽ ሃሌሉያ እትሰምዖ ሰሚዕኻ ጥራሕ ደይኮነ ከዓ ኣብ ተግባር ከዓ ክትነብሮ ለይትን ምስ መዓልትን ትፅዕር ማለት እዩ እግዚአብሔር ይመስገን መዝሙር ዳዊት ክንርኢና መዝሙር ዳዊት ምዕራፍ 19 መዝሙር ዳዊት ምዕራፍ 19 ጥቕሲ 9-10 ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ብዘለውን ጻድቕ እዩ ኣብ ጥቕሲ 10 ደልያ ኣለኹ ክሳዕ ክንደይ ክቡር ምዃኑ ቃል ኣምላኽ ሃሌሉያ ካብ ወርቂ እረ ካብ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር እረ ካብ መዓር ወለላ ዝጥዕም እዩ መን እዚ ቃል እግዚአብሔር እዚ ፍርድታት እግዚአብሔር እንታይ እዩ ሓቂ እዩ ብዘለውን ጻድቕ እዩ ለና ማለት እዩ ካብ ወርቂ እረ ካብ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር እረ ካብ መዓር ወለላ እኳ ዝጥዕም እዩ እግዚአብሔር ይመስገን ስለዚ ኩሉ ግዜ ብህርፋን ቃል ኣምላኽ ክንሰምዖ ካብ ቃል ኣምላኽ ክንመሃር ካብ ቃል ኣምላኽ ክንዓቢ ክንፈሪ ኩሉ ግዜ በዛ ዓይነት ኢንቴንሽን ወይ ድማ ርድኢት ኢና ንቃል እግዚአብሔር ክንሰምዖ ዘለና ማለት እዩ ግብረ ሐዋርያ ከዓ ክንርኢና ሃሌሉያ ግብረ ሐዋርያት ምዕራፍ 13 ጥቕሲ 44 ሃሌሉያ ግብረ ሐዋርያት ምዕራፍ 13 ጥቕሲ 44 በታ እትስዕብ ሰንበት ከዓ ዳርጋ ሁላ እታ ከተማ ዳርጋ እንታይ ዳርጋ ሁላ እታ ከተማ ቃል ኣምላኽ ክትሰምዕ ተኣከበት እታ ኩላ ከተማ እንታይ ክገብሩ ቃል ኣምላኽ ስለምንታይ ኩላ ዳርጋ ሁላ ይብለን እንታይ ክገብሩ ድሕሪ ዝቐትል ኮይኑ እንታይ ክገብሩ መፁ ኖ ህይወት ስለ ዘለዎ እምበር ፍሉይ ነገር ስለ ዝኾነ እምበር ስለ ዝፍውስ እምበር ሃሌሉያ እግዚአብሔር ይመስገን ሃሌሉያ ኢሳይያስ ምዕራፍ 1 ጥቕሲ 10 እስከ ክንርአና ሃሌሉያ ቤተ ኢሳይያስ ምዕራፍ 1 ጥቕሲ 10 ኣቱም ሓላቁ ሶዶም ቃል እግዚአብሔር ስምዑ ኣታ ህዝቢ ጎሞራ ንሕጊ ኣምላኽና ጽምበሎ በቃ ቃል እግዚአብሔር እንታይ ክግበር ዘሎ ክስማዕ ዘለዎ ጽን ኢልካ ክስማዕ ዘለዎ ምዃኑ ኣብዚ ይነግረና ኣሎ ማለት እዩ ሃሌሉያ ለዚ ቃል እግዚአብሔር ናብ መን መፀ ይብለና ናብ ኤርምያስ ናብ ኢሳይያስ ናይ መን ቃል ናይ እግዚአብሔር ለዚ ናይ እግዚአብሔር ከዓ ሁሉ እንታይ ክቡር ነገር እዩ ማለት እዩ እግዚአብሔር ይመስገን ሃሌሉያ ሃሌሉያ ኢየሱስ ጎይታ እዩ እስኪ ወንጌል ዮሐንስ ከዓ ክንርአና ምዕራፍ 8 ጥቕሲ 47
ዳወዳእና ኢና ታ ሰዓት እንተኸደት ስለ ዝኾነት እግዚአብሔር ይመስገን እንጌል ዮሐንስ ምዕራፍ 8 ጥቕሲ 47 እቲ ካብ ኣምላኽ ዝኾነ ንቃል ኣምላኽ ይሰምዕ ንስኻትኩም ግና ካብ ኣምላኽ ኣይኮንኩን እሞ ስለዚ ኢኹም ዘይትሰምዑ በቃ ንቃል ኣምላኽ ዘይሰምዕ ካብ ኣምላኽ ኣይኮነን ዝብል ንቃል ኣምላኽ ዘይኽብር ካብ ኣምላኽ ኣይኮነን ዝሕጂ ቃል ኣምላኽ ኣብ ሓድሽ ኪዳን እዩ ዘሎ እንጌል ዮሐንስ እግዚአብሔር ይመስገን እዚኦም ቶም ኣይሁድ እዮም ቶም ደይሰምዑ ዘለዉ ንሕና እውን ከምኡ ክንሓዋውሶ ኣይግባአናን ልዕሊ ኩሉ ዝበርሃልና ቃል እዩ ማለት እዩ ለዚ ኣብ ምትርጓሙ ክንጥንቃቕ ኣለና ማለት ጥንቃቐ ዝሓትት እዩ ቃል እግዚአብሔር ኣብ ሰብ ዳኣ እምበር ኣብ ቃሉ ምንም ሕማቕ ነገር ከምዚ የለ ኢና ሎም መዓልቲ ርኢና ዘለና እግዚአብሔር ይመስገን ሃሌሉያ ኢየሱስ ጎይታ እዩ ሃሌሉያ ጸሊና ክንውድእ ኢና እግዚአብሔር ይመስገን ሃሌሉያ ሃሌሉያ ከነመስግኖ ኢና ንእግዚአብሔር ስለዚ ህያው ቃሉ ስለዚ ብሩኽ ዝኾነ ቃሉ ሃሌሉያ ሃሌሉያ ብመንፈስ ኣምላኽ ንምራሕ ብቃሉ ከዓ ንምራሕ እግዚአብሔር ይመስገን ቃለይ ንእግረይ መብራህቲ ንመገደይ ከንታይ ብርሃን እዚ መርሐኒ ማለት እዚ ቃል እዚ መርሐኒ ንህይወተይ ቅይሮ እዩ እባሪኸኒ እዩ እዚ ቃል እዚ ቃል እዚ ክእዘዝ ከለኹ ንእግዚአብሔር ይእዘዝ ኣለኹ ማለት እዩ ንቃሉ እንድሕር ተኣዚዘ ንዑየ ድእዘዝ ዘለኹ ማለት እዩ ዝኾነ ቆልዓ ድዩ ከምዚ ግበር ኢልና እንድሕር ኣብና ኣይተኣዘዘናን ኢና ንብሎ ማለት ልክዕ ከማይ ኢኻ እዚኣ እግዚአብሔር ኣምላኽ ይመስገን ሃሌሉያ ብነገር ኩሉ ንቃሉ ሃሌሉያ ከነፍቅሮ ክንጽልይ ኢና ሃሌሉያ ሃሌሉያ ከምቲ ዳዊት ዝበሎ ካብ ኩሉ ሓለፋ ንቃሉ يفكر نير داويت هاليلويا كلهم قدسان نز قال زي بس قال استمريحهم كيدهم هاليلويا بتأملاخ زبلهم بتحكي زخونة طرح تمريحهم كيدهم እግዚአብሔር ይመስገን ሃሌሉያ ወአምላኽ ነመስግነካ አለና ንባርከካ አለና ስለዚህ ህያው ዝኾነ ቃልካ ዝሃብካልና ንስኻ ኢኻ እግዚአብሔር ካባኻ ይመጽእ ዝቃልካ እግዚአብሔር አቦ ንህይወትና ከም መዓልትና መዓልቲ ዝቕይራ እግዚአብሔር አቦ ዝልውጣ ቃልካ ይሞ እግዚአብሔር አቦ ለዚ ኽቡር ቃልካ ንዓኻ ነመስግነካ አለና ክብሪ ንህበካ አለና ጎይታ አራዳዳ አናኽ እየር እግዚአብሔር ክስተኻኸል እግዚአብሔር ኣብ ቃል እግዚአብሔር ዘለና ኣብ ቃልካ ዘለና ርድኢት ክስተኻኸል ጎይታ ክትሕግዘና ጽልይ ኣለና ቃልካ ኸነስተንትኖ ኾለና ክትሕግዘና ከተቕንዓና እግዚአብሔር ቃልካ ክልውጠና እግዚአብሔር ቃልካ ክፍውሰና እግዚአብሔር ቃልካ ክምህረና እግዚአብሔር زين كلن قال سي بزعباين زاربا زلوا إلكا هاليلويا أيهودكم إلكا مزابير تم حلالي فمخاك زابير هاليلويا أنا جن كريستوس جالس كالنا قويتا هاليلويا وعلى بيتروس جالس كالنا مزابير هاليلويا ودهيا أملاخي لو مخاك زابير هاليلويا عندما مالسنا خنفلتك كزابير مالسنا بعمقت كنفلتك كزابير يسوس سمكان تصوع لنا قويتا تحيال شمكان تصوع لنا كزابير قويتا توارخ بنقر كل نسخة خبر in the mighty name of Jesus تسألنا آمين